ሰላም ሰላም ክቡራት ተኸታተልቲ እዛ መደብ፣ ሓውኹም ሲሲ እየ ምሳኹም ዘለኹ። ሰላም ቀኒኹም ክትኮኑ ተስፋ ገብር። ብምቕጻል ሎሚ ኸዓ ብኻልእ ቪድዮ ተመሊሰኩም ኣለኹ። ናይ ሎሚ መደብና ኣብ ዩቲዩብ ይኸውን። ከመይ ጌርና ካብ ዩቲዩብ ደርፊ ዳሰማዕና ወይ ከዓ ኣብ ዩቲዩብ ደርፊ ከፊትና ኣብ ካልእ ኣፕሊኬሽን ክንጥቀም ንኽእል፣ ወይ እውን ካብ ዩቲዩብ ደርፊ ወሊዕና ካብኡ ዳሰማዕና ከለና፣ ካብ ዩቲዩብ ደርፊ ዳሰማዕና ከለና ከመይ ጌርና ቴሌፎንና ካብታ ዩቲዩብ ወፂና ኣብ ካልእ ዝኾነ ክንሰርሕ ንኽእል ወይ ከዓ ክንዓፅዋ እውን ንኽእል ኢና። ቴሌፎንና ካብታ ዩቲዩብ ደርፊ ወሊዕና ስቲል ካብኡ ዳሰማዕና ዓፂና ነቐምጣ ማለት እዩ። ካብኣ ግን ስቲል ደርፊ ክንሰምዕ ንኽእል፣ እቲ ኦዲዮ ማለት እዩ። ሶ ከመይ ጌርና ከምኡ ንገብር ክንርኢ ኢና። ሰናይ ምክትታል ናብቲ ሙሉእ። ሕራይ እምበኣር ክቡራት ተኸታተልቲ፣ ኣብዚ መፂና ኣለና። ሕጂ እዚ ኩሉ ክንዛረበሉ ዝፀናሕና ፕራክቲካል ከዓ ክንሪኦ ኢና። ኣብዚኣ መፂና እዚኣ ሳፋሪ ትብል ዘላ ንኸፍት። ኣብዚ ምስ መፃና ኣብ ላዕሊ ዩቲዩብ ኢልና ንፅሕፍ። ዩቲዩብ ኦልሬዲ መፂለይ ኣሎ ብላዕሊ። እዚኣ ንኸፍታ ማለት እዩ። ከምዚኣ ምስ ከፈትናያ እታ ተድልየና ደላ ደርፊ ኣብዚ መፂና ሰርች ንገብር። ሶ ኣብዚ ምስ ኣተና ከምዚ ኣምፂኣትልና ኣላ፣ ናይ ኣብርሃም ኣፈወርቂ ደርፊ ሰርች ጌርናያ ኣብ ላዕሊ መፂና ኣሎ። ቅድሚ ነዛ ደርፊ ምኽፋትና መጀመርያ ኣብዚ ክንቀይሮ ዘለና ነገር ኣሎ። እዚኣ መፂና ኣብዘን ላዕሊ ክልተ A A ድብላ ዘለዋ ኣብዚኣ ፕረስ ጌርና ሓንሳብ ጠዊቕና ማለት እዩ። ኣብዚኣ መፂና ኣብዚኣ ሪኩዌስት ዴስክቶፕ ዌብሳይት ትብል ዘላ ኣብዚኣ ንጥውቕ ማለት እዩ። ቅድሚ ምጥዋቐይ ግን ሕጂ ቅድሚ ንዓ ምቕያረይ ኣነ ካልእ ከርእየኩም እየ። ካብዚኣ ክወፅእ እየ። ተመሊሰ ኣለኹ። ክንምለሳ ኢና፣ ዳሕራኡ ክንምለስ ኢና ማለት እዩ። ቅድሚ ግን እንታይ ኣብዚ ከርእየኩም ደልየ፣ ነዚአን ካብ X10 ንድሕሪት ዘለዋ እዚአን ሓደሽቲ ዝወፃ ዘለዋ ቴሌፎናት ከዓ ኣብዚ ላዕሊ ኣብዚ ተዘይረኺብናዮ፣ ነዚኣ ሪኩዌስት ዴስክቶፕ ዌብሳይት ኣብዚ ተዘይረኺብናዮ፣ ከም ካልኣይ ኣማራፂ ኣብዚ መፂና ክንረኽባ ንኽእል ኢና። እዚኣ ኣብዚ ዘላ ኣሮ ኣብዚኣ ምስ ሃረምና፣ እዚ ኦሎ ወይ ንላዕሊ ስክሪን ጌርና ኣብዚ ክንረኽቦ ንኽእል ኢና። ኣብዚ ክመፀልና እዩ፣ ካብ ክልቲኡ ሓደ እዩ ማለት እዩ። ወይ ኣብዚ ክመፀልና እዩ፣ ኣብዚ ተዘይረኺብናዮ ከዓ እዘን ኣብዚኣ ላዕሊ ዘለዋ ክልተ A A ድብላ ዘለዋ ኣብዚኣ ክመፀልና እዩ ማለት እዩ። ሶ ሕጂ ኣነ ኣብዚኣ ረኺበያ ኣለኹ። ኣብዚኣ መፅየ ነዚኣ ሪኩዌስት ዴስክቶፕ ዌብሳይት ትብል ዘላ ኦኬ ብላ። እዚ ይቕየር፣ ናብ ናይ ዴስክቶፕ ስታይል ይቕየር ማለት እዩ። ድሓር ኣብዚ መፅየ ነታ ደርፊ ካልኣይ ግዜ ድሓን ኣብ ሰርች ክብላ እየ። ኣብዚ መፅየ ነታ ደርፊ ሰርች ክብላ እየ ማለት እዩ። መለይ መፅያትለይ ኣላ። እዚኣ ትመስል እታ ደርፊ ኣብዚ ላዕሊ መፅያ ኣላ ማለት እዩ። ነዛ ደርፊ ከምዚኣ ገይረ እውልዓ። ሕጂ እቲ ድምፂ ክመፅኡ ናተይ ዘረባ ከጥፍኦ ስለ ዝኾነ መጀመርያ ንዑ ከስምዐኩም እየ። ሕጂ ደው ኣቢለ ኣለኹ። ድሓር ካብዚ ከውፅኦ ማለት እዩ። ካብዚ ምስ ኣውፃእኽዋ ኣብቲ ባክግራውንድ ፕሌይ ክትገብር ከላ ክንሪኣ ኢና። ኣብዚ ምስ ኣውፃእኽዋ ጠፊኡ ኣሎ፣ ግን ኣብዚ መፂና ናብዚ ኮንትሮል ሰንተር ንኣቱ። ኮንትሮል ሰንተር ማለት እዚ ንላዕሊ ስዋፕ ምስ ገበርናዮ እዚ መፀና እቲ ኮንትሮል ሰንተር ዝበሃል እዚ እዩ። ኣብዚ መፂና ኣብዛ ላዕሊ ትሪእዋ ኣለኹም ኤሪትሪያን ሚውዚክ ትብል ኣላ። ኣብዚ ኤሪትሪያን ሚውዚክ ዘላ ነዚኣ ንኸፍታ ማለት እዩ። ኣብዚ ኣቲና ፕለይ ንብላ። ከም ትሰምዕዎ ዘለኹም ፕለይ ትገብር ኣላ ማለት እዩ። ኦልሬዲ ፃወት ኣሎ፣ እቲ ደርፊ ይቕፅል ኣሎ ማለት እዩ። ሶ ናበይ ኣይትሕበብኒ ናይ ህይወት መርከብ። ወረድኩ ባሕሪ ውሽጣ ክቕይር ክፍትን ክመሳሰል ከግብር ጽላላ ከናድድ የመለይ ዕምባባ ሩባ ሰጊረ ሩባ ክረኽበኪ ኾይ ክብል። ኣብዚ ዘስተንትን ናብራ ደገፈይ ወይ ዘይርሳዕ ስምብራት። ከምዚ ክትሪእዎ ዝፀናሕኩም ኣብ ኩሉ ኣብ ዝኾነ ከይደ ይሰርሕ ኣሎ ማለት እዩ። ዋላ ኣብ ፌስቡክ እቶ፣ ኣብ መሰንጀር እቶ፣ ገለ ኣብ ዝኾነ ማለት እዩ፣ ኣብ ደስ ዝበለኒ ኣትየ እታ ደርፊ ግን ስቲል ትደርፍ ኣላ። ኣነ ከዓ ካልእ ነገራት ይሰርሕ። እንደን ዋላ ዓፂና እውን፣ እታ ቴሌፎን ዓፂና እውን ክሰርሐና ክእል እዩ። ኣብ መንጎ ሰብ ከለኹ ኣይኮነን ከም ቀደም። ከም ትሪእዎ ዘለኹም ሞባይለይ ተዓፅያ ኣላ። ሕጂ ኣብዚ መፅየ ነዚኣ ፕለይ ተለያ ፕለይ ክትቅፅል እያ ማለት እዩ እታ ደርፊ። እዚኣ ከዓ ካብ ዩቲብ ከም ዝመፀት ብምንታይ ንፈልጥ? ኣብዚ ርእይዎ ትሪእዎ ኣለኹም ኣብዛ ላዕሊ እዚኣ ናይ ሳፋሪ ኣይከን ኣላ። ኣብ ትሕቲኡ እንታይ ይብለና ኣሎ? ኤሪትራን ሚውዚክ ኣብርሃም ኢልና። ኣብዚ ትሪእዎ ኣለኹም ኤሪትራን ሚውዚክ ኣብርሃም ኣፈወርቂ። ይቕፅል ኣሎ እዚ ፅሑፍ ተንብቦ ተሊኹም ማለት እዩ። መለይ መለይ ሊካ ኦፊሻል ኦዲዮ ቪዲዮ ዩቲብ። ሕጂ ትሪኦ ኣለኹም እዚ ካብ ዩቲብ ሊንክ ዝኾነ ማለት እዩ። ኣብ ሰፋሪ ጌርና ከፊትና ኣለና ካብ ዩቲብ ድመፀ ሞባይል ተዓፅያ ከዳ ከም ዘለዋ ካብዚ ክንሰምዕ ንኽእል ማለት እዩ። ኣብዚ መፂና ሕጂ ፕለይ ተልና ትሪኦ ኣለኹም። ከም ትሰምዕዎ ዘለኹም በቃ ተዓፅያ ከላ ሞባይለይ እቲ ደርፊ ከዓ ንሰምዖ ኣለና ካብ ዩቲብ ድመፀ በዚ ትሪእዎ ኣለኹም እዚኣ ሰፋሪ መተኣማመኒ ማለት እዩ። ነዚኣ ትመስል ናይ ሎማዓንቲ መደብና ከመይ ጌርና ባክግራውንድ ዩቲብ ፕለይ ንገብር ወይ ከዓኒ ካብ ዩቲብ ደርፊ ደለናዮ ደርፊ ወሊዕና ኣብ ዩቲብ ከፊትና ኣብ ካልእ ኣፕሊኬሽን ንሰርሕ ወይ ከዓ ካልእ መሰጅና ክንፀሓፍ ገለመለ ድሌትና ንገብር ማለት እዩ። ሞባይልና ዓፂና እውን ካብ ዩቲብ ደርፊ ክንሰምዕ ንኽእል ማለት እዩ። ከምዛ ትሪእዋ ዘለኹም። ቴንክ ዩ ስለቲ ምክትታልኩም። ካልእ ቪድዮ ሒዘ ክሳብ ዝምለሰኩም ሰላም ቅነ ንኹላትና።